ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ስዑዲ ዓረብ ኣብ ዝካየድ ዘሎ ንግደት ሓጅ ሓሙሽተ ኢትዮጵያውያን ህይወቶም ምስኣኖም ምግላጹ፣ ሰሜን ኮርያ ምስ ደቡብ ኮርያ ኣብ ዝዳወባ ከባቢታት ትሃንጾ ዘላ ሓጹር ብዝምልከት ዝወጸ ዜና፣ ፊፋ ንኤርትራ ካብ ዝዘርግሖ መሳልል ሃገራት ምውጽኡ፣ ኣልሸባብ ናብ ኢትዮጵያ እውን ዝቐንዐ ዝመስል ብኣምሓርኛን ኦሮምኛን ዝተተርጎመ ቪድዮ ምውጽኡ፣ ደቡብ ኮርያን ቻይናን ቀዳማይ ዙር ዝርርብ ምጅማረንን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንንግደት ሓጅ ናብ ስዑዲ ዓረብ ካብ መንጎ ዝኸዱ ሃይማኖታውያን ተጓዓዝቲ ሓሙሽተ ኢትዮጵያውያን ብምኽንያት ሕማምን ሓደጋ መኪናን ህይወቶም ከም ዝሰኣኑ ቤት ምኽሪ ጉዳያት ምስልምና ኢትዮጵያ ኣፍሊጡ። ኣብዚ ዓመት ኣብ ንግደት ሓጅ ካብ መንጎ ዝተሳተፉ ኢትዮጵያውያን ሓደ ሽማግለ ብሓደጋ መኪና፣ ኣርባዕተ ድማ ብዝነበሮም ሕዱር ሕማምን ጸቕጥቅጥን ከም ዝሞቱ ሓላፊ ርክብ ህዝቢ ዮሱፍ ጌታቸው ንማዕከን ዜና ቢቢሲ ገሊጹ። እቲ ብሓደጋ መኪና ዝሞተ ሓጃጂ ኣብ ስዑዲ ዓረብ ከም ዝተቐብረ ድማ ተገሊጹ ኣሎ። ቤት ምኽሪ ጉዳያት እስልምና ኢትዮጵያ ናብ ሆስፒታል ብምኻድ እቲ መዋቲ ኢትዮጵያዊ ምዃኑ ኣረጋጊጹ እዩ። እዚ ዘሎ ሰነዳት ንመንግስቲ ስዑዲ ዓረብ ስለ ዝተዋህበ ኣብኡ እዩ ድማ ተቐቢሩ፣ ስድራ እውን ተረዲኦም እዮም ክብል እቲ ቤት ምኽሪ ገሊጹ ኣሎ። እቶም ካልኦት ግን ብመሰረት ሕጊ ስዑዲ ዓረብ ቤተሰብ ክሳብ ዝመጽእን ገለ ነገራት ክሳብ ዝጻረዩን ከይተቐብሩ ክጸንሑ እዮም ክብል እውን ገሊጹ። ኣብዚ ዓመት ኣብ ስዑዲ ዓረብ ኣብ ዝተኻየደ ንግደት ሓጅ 12,000 ኢትዮጵያውያን ተሳቲፎም ኣለዉ። ሰብ መዚ እቲ ሃገር ኣስታት 1.83 ሚልዮን ተጓዓዝቲ ኣብቲ ንግደት ከም ዝተሳተፉ ዝሕብሩ ኮይኖም፣ ካብዚኦም ድማ እቶም 1.6 ሚልዮን ካብ ሃገራት ወጻኢ ዝመጹ እዮም። መብዛሕትኦም ድማ ዜጋታት ፓኪስታን፣ ዮርዳኖስን ቱኒዝያን ምዃኖም ተሓቢሩ ኣሎ። ልዑል ሙቐት ዘንቀሎ ምዃኑ ብዝእመን ሓደጋታት ክሳብ ሕጂ ኣብ ስዑዲ ዓረብ ዜጋታት ዝተፈላለያ ሃገራት ዝኾኑ ብውሕዱ 922 ሃይማኖታውያን ተጓዓዝቲ ህይወቶም ከም ዝሰኣኑ ጸብጻብ ማዕከን ዜና ኣጃንስ ፍራንስ ፕረስ የመልክት። ዝሓለፈ ሰንበት ጥራይ 2,700 ምስ ሙቐት ዝተኣሳሰሩ ተርእዮታት ጸገም ጥዕና ተመዝጊቦም ነይሮም። ብሰኑይ ድማ ኣብ ዓብዪ መስጊድ መካ ዝነበረ ሙቐት 51.8 ዲግሪ ሰንቲግሬድ ከም ዝበጽሐ ቴሌቪዥን ስዑዲ ዓረብ ጸብጺቡ ነይሩ እዩ። ሰሜን ኮርያ ኣብ ጥቓ ዶብ ደቡብ ኮርያ ኣብ ብዙሕ ቦታታት መንደቕ ዝመስል ሓጹራት ትሃንጽ ከም ዘላ ሓደሽቲ ምስልታት ሳተላይት ኣቃሊዖም። ኣብቲ ሕጂ ተተንቲኑ ዘሎ ምስልታት እውን ኣብ ውሽጢ እቲ DMZ ወይ ዲሚሊታራይዝድ ዞን ብዝብል ዝፍለጥ ካብ ወተሃደራዊ ህላወ ናጻ ዝኾነ ዞባ ዝርከብ ከም ዝተጸርገ የርእዩ። እዚ ድማ ነቲ ምስ ደቡብ ኮርያ ንነዊሕ እዋን ዝጸንሐ ምቁራጽ ተጻብኦ ምጥሓስ ክኸውን ከም ዝኽእል ክኢላታት ይሕብሩ ኣለዉ። እቲ ካብ ወተሃደራዊ ህላወ ናጻ ዝኾነ ዞባ ኣብ መንጎ ሰሜንን ደቡብን ኮርያ 4 ኪሎ ሜተር ስፍሓቱ መንጎኣዊ ከባቢ ዝሽፍን ኮይኑ፣ ውዕል ሰላም ፈሪመን ዘይፈልጣ ክልቲአን ሃገራት ግን ክሳብ ሕጂ ኣብ ስልታዊ ኲናት ተጸሚደን ይርከባ። እዚ ናይ ቀረባ እዋን ንጥፈት ሰሜን ኮርያ ዘይተለምደ ምዃኑ ክኢላታት ዝገልጹ ዘለዉ ኮይኖም፣ ኣብ መንጎ ክልቲአን ሃገራት ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ ድማ ዝፍጸም ዘሎ። እቶም ካብ ሳተላይት ዝተረኽቡ ምስልታት ኣብ ጥቓ እቲ ካብ ወተሃደራዊ ህላወ ናጻ ዝኾነ ዞባ ዝተሃንጹ ብውሕዱ ሰለስተ ክፋላት የርእዩ። ብድምር ከኣ ኣስታት 1 ኪሎ ሜተር ከም ዝሽፍኑ እውን ተሓቢሩ ኣሎ። ኣብ ካልእ ክፋላት እቲ ዶብ እውን ተወሳኺ ህንጻ ሓጹራት ተኻይዱ ክኸውን ይኽእል እዩ ዝብል ግምታት ኣሎ። ቅድሚ ሕጂ ካብቲ ከባቢ ዝተወስደ ዝለዓለ ንጽረት ዘለዎ ምስልታት ብዘይምህላዉ እቲ ህንጸት ዝጀመረሉ እዋን ምፍላጥ ኣይተኻእለን። ይኹን እምበር እዞም ሓጹራት ኣብ ሕዳር 2023 ኣብ ዝተቐድሐ ምስሊ ከም ዘይረኣዩ ተገሊጹ ኣሎ። በብእዋኑ ንብቕዓት ኩዕሶ እግሪ ኣባል ሃገራት እናዓየረ ዕላዊ ዝገብር ኣህጉራዊ ፌደሬሽን ኩዕሶ እግሪ ዓለም ፊፋ፣ ከም መቐጸልታ ናይቲ ኣኣብ ክልተ ወርሒ ዘውጽኦ ተርታ ናይ ዝተፈላለያ ሃገራት፣ ትማሊ 20 ሰነ 2024 ዘውጽኦ ናይ ሎሚ ዓመት ሳልሳይ ናይ ሃገራት ተርታ፣ ንሃገራዊት ጋንታ ኩዕሶ እግሪ ኤርትራ ብተኸታታሊ ንራብዓይ ግዜ ካብቲ ተርታ ገሊልዋ። ኣብዚ ፊፋ ትማሊ ኣውጺእዎ ዘሎ መሳልል ናይ ሃገራት፣ ሃገራዊት ጋንታ ኣርጀንቲና ቀዳመይቲ ክትስራዕ እንከላ፣ ፈረንሳ፣ ቤልጁም፣ ብራዚል፣ ዓዲ እንግሊዝ፣ ፖርቱጋል፣ ኔዘርላንድን እስጳኛን፣ ክሮኤሽያ፣ ዓዲ ጥልያንን ብቐደም ተኸተል ካብ ካልኣይ ክሳብ 10ይ ደረጃ ተሰሪዐን ኣለዋ። ኣብ መበል 12 ደረጃ ዝተቐመጠት ሃገረ ሞሮኮ ካብ ኣፍሪቃውያን ሃገራት ዝለዓለ ጽፍሒ ዝሓዘት ሃገራዊት ጋንታ ኮይና ኣብ ተርታ ክትኣቱ እንከላ፣ ሃገራዊት ጋንታ ኤርትራ ድማ እታ እንኮ ብቕዓታ ተገምጊሙ ኣብዚ መሳልል ክትኣቱ ዘይከኣለት ኣፍሪቃዊት ሃገር ኮይና ኣላ። ኤርትራ ከም ኩለን ካልኦት ኣባል ሃገራት ህሉው ኩነታታን ብቕዓት እታ ጋንታኣን ብፊፋ ዘይተመምየሉ ምኽንያት ኣብ ዝሓለፉ ኣርባዕተ ዓመታት ብውሕዱ ብውሕዱ ሓደ ወግዓዊ ግጥም ስለ ዘየካየደት ምዃኑ እቲ ማሕበር ኣብ ዘስፈሮ ሓበሬታ ኣነጺሩ። ኤርትራ ንመወዳእታ እዋን ኣብ ዝሓለፈ ዓመት ወርሒ ሓምለ ፊፋ ተርታ ኣብ ዘውጻሉ እዋን ካብ 208 ኣባላት መበል 195 ተርታ ተሰሪዓ ዝነበረት ኮይና፣ ሕጂ ኸኣ ብፊፋ ንራብዓይ ግዜያ ካብ ተርታ ወጺኣ ዘላ። ከም ዝፍለጥ ሃገራዊት ጋንታ ኩዕሶ እግሪ ኤርትራ ካብቲ ንመጻረዪ ግጥማት ዋንጫ ዓለም 2026 ከምኡ ድማ ንግጥማት ዋንጫ ኣፍሪቃ 2025 ካብ ዝካየድ መጻረዪ ግጥማት ከም ዘንሰሓበት ዝግለጽ ኮይኑ፣ እታ ሃገር ከኣ ኣብዚ እዋን ኣብ መዳይ ኩዕሶ እግሪ ጠቕሊላ ደስኪላ ከም ዘላ እዩ ዝሕበር። ኤርትራ ንመወዳእታ እዋን ኣህጉራዊ ግጥም ዘካየደትሉ ኣብ ወርሒ ጥሪ 2020 ኣንጻር ሱዳን ዘካየደቶ ምሕዝነታዊ ግጥም ክኸውን እንከሎ፣ ኣብ ቀረባ እዋን ዝተሳተፈቶ ምስ ኩዕሶ እግሪ ዝተሓዝ ውድድር ድማ ኣብ መስከረም 2019 ከም ኣካል መስርሕ ዋንጫ ዓለም 2022 ኣብ ቀጠር ዝተኻየደ ውድድር እዩ ነይሩ። ኣብዚ ናይ ሎሚ ዓመት ናይ ፊፋ ተርታ ብዝሒ ዘለዎ ነጥቢ ብምውህላል ዝበዝሐ ደረጃታት ንቕድሚት ዝሰጎመት ሃገር ላይቤርያ ኮይና፣ ዝተሓተ ነጥቢ ብምምዝጋብ ድማ መሊሳ ንድሕሪት ዝተመልሰት ሃገራዊት ጋንታ ኢኳቶሪያል ጊኒ እያ። ቻይናን ደቡብ ኮርያን ዲፕሎማስያውን ጸጥታውን ዝምድናታተን ንምሕያል ናይ ቀዳማይ ዙር ዝርርብ ከም ዝጀመራ ቤት ጽሕፈት ሚኒስትሪ ጉዳያት ወጻኢ ደቡብ ኮርያ ሓቢሩ። እቲ ዝርርብ ብተሓጋዚ ሚኒስትሪ ጉዳያት ወጻኢ ደቡብ ኮርያ ኪም ሆንግ ዩን፣ መዘንኡ ቻይናዊ ሳን ዋይ ዶንግን ተመሪሑ፣ ካልኦት ላዕለዎት ሰብ መዚ ክልቲአን ሃገራት እውን ኣብ ዝተረኽቡሉ ኣብ ርእሰ ከተማ ደቡብ ኮርያ ሶል ከም ዝተኻየደ እዩ ተገሊጹ። ዝሓለፈ ወርሒ ፕሬዚደንት ደቡብ ኮርያ ዩን ሶክ ዮልን ቀዳማይ ሚኒስትር ቻይና ሊ ኪያንግን ተራኺቦም ኣብ ዝተፈላለየ ጽላት ስምምዓት ከም ዝኸተሙ ዝዝከር ኮይኑ፣ ክልቲኦም መራሕቲ ብተወሳኺ ስምምዕ ናጻ ንግዲ ዳግማይ ንምጅማር ኣብቲ ዝገብርዎ ዘለዉ ርክብ ከም ዝተሰማምዑ ተጠቒሱ እዩ። ቻይናን ደቡብ ኮርያን ዲፕሎማስያውን ጸጥታውን ዝምድናታተን ንምሕያል ርክባት ዝገብራ ዘለዋ ኣብዚ እዋን ፕሬዚደንት ሩስያ ቭላድሚር ፑቲን ናብ ሰሜን ኮርያ ብምብጻሕ፣ ሰሜን ኮርያን ሩስያን ዝምድናታተን ንምሕያል ኣብ ዝጽዕራሉ ዘለዋ ተመሳሳሊ ግዜ እዩ። ኣብ ሶማል ዝርከብ ጉጅለ ኣልሸባብ ብ18 ሰነ 2024 ኣብ ወተሃደራዊ ቤት ትምህርቲ ኦሳማ ቢን ላደን ዝሰልጠኑ ኣባላቱ እናኣመረቐ ዘርኢ ሓደ ሰዓት ዘንውሑ ተንቀሳቓሲ ምስሊ ዘርጊሑ። እቲ ቪድዮ ዓሰርታት ዕጡቓት ብግብሪ ዝተሰነየ ወተሃደራዊ ትምህርቲ እናወሰዱ ዘርኢ ኮይኑ፣ እቲ ቦታ ብርግጽ ኣበይ ምዃኑ ግን ዝኾነ ሓበሬታ ኣይተዋህበን። ኣብ መንጎ ዕጡቕ ጉጅለ ኣልሸባብን እቶም ብኢራን ዝድገፉ ኣብ የመን ዝንቀሳቐሱ ዕጡቓት ሑትን ወተሃደራዊ ምትሕግጋዝ ኣሎ ኣብ ዝበሃለሉ ዘሎ እዋን እዮም እዞም ኣባላት ኣልሸባብ ወተሃደራዊ ታዕሊም ወዲኦም ዝምረቑ ዘለዉ። እቲ ብኣልሸባብ ዝተዘርግሐ ቪድዮ ኮፍ ብምባል እንታይ ዕግበት እዩ ክስምዓካ ዝብል ኣርእስቲ ዝተዋህበ እዩ። እቲ ብኣልከታይብ ዝበሃል ማሕበራዊ ሚድያ ናይቲ ዕጡቕ ጉጅለ ዝተዘርግሐ ቪድዮ ኣልሸባብ ዘመዝግቦ ዘሎ ዓወታት ብዝብል ዜና ጀሚሩ እዩ እቶም ዕጡቓት ዝወሃቦም ዝነበረ ወተሃደራዊ ስልጠናታት ዘርኢ። እቲ ቪድዮ ኣብ ሩስያ ከም መተካእታ ፌስቡክ ኣብ ዝሕሰብ ብሩስያ ዝውነን ኦድኖ ክላስኒኪ ዝበሃል መተግበሪ ወይ ኣፕሊኬሽን እውን ተዘርጊሑ ኣሎ። እቲ ቪድዮ ብቋንቋታት ፈረንሳ፣ ሶማሌ፣ ስዋሂሊ፣ እንግሊዝኛን ኣምሓርኛን ኦሮምኛን ዝርከብዎም ሸውዓተ ቋንቋታት ተተርጒሙ እዩ ቀሪቡ ዘሎ። ነዚ ጉዳይ ብቐረባ ዝከታተልዎ ዘለዉ ተንተንቲ ከም ዝገልጽዎ ድማ፣ ኣልሸባብ ነቲ ቪድዮ ናብ ኣምሓርኛን ኦሮምኛን እውን ክትርጉሞ ዝወሰነ ናብ ኢትዮጵያ መልእኽቲ ንምስዳድ ስለ ዝደለዩ እዮም ዝብሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።